መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተገድየ። ብሰዓት መዓልታት ክትምኑ ገላዩ፣ ብዝኣበድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ። ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪቡ እዩ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓትና ይኹን ፀሓይኩም። ተራድኦ እዩ ንኮኦፐራቲቭ፣ ናይ ምትሕግጋዝ ማሕበር ማለት እዩ ተራድኦ። እዚ፣ ንኣብነት ህዝባዊ ግንባር ኣብ ግዜ ሓርነታዊ ቃልሲ ሲ ብውሱን ደረጃ ኣብ ገለገለ ዓድታት፣ ብናይ ተራድኦ መልክዕ እተን ዓድታት ወይ ከም ናጣሓኒት ሓባራዊ ዝውነን ማለት እዩ። ኩሉ ብርኪ ዘለዎ ነባሪ ናይቲ ዓዲ፣ ፕራይቬት ዘይኮነ፣ ኮኦፐራቲቭስ፣ ኣብ ኤውሮጳ ሕጂ ብዙሕ ተመክሮታት ኣሎ ናይዚ ኮኦፐራቲቭስ። ገለ ማሕበርነታዊ ወይ ሶሻሊስቲክ ባህርያት ኣለዎ እቲ ኮኦፐራቲቭ። እቶም ሰራሕተኛታት እዮም ዝውንንዎ ነቲ ትካል። ሓደ ኣውፋሪ ርእሰ ማል ዘለዎ ኣይኮነን ዝውንኖ። ኩሎም እቶም ኣብኡ ዝዓዩ ብርኪ ኣለዎም፣ ደሞዝተኛታት እዮም፣ ዋናታት ከዓ ኾኑ። ናይዚ እቲ ዝዓበየ ኣብነት ክኾነና ዝኽእል ኣብ ባስክ ዞባ ሰሜናዊ ክፋል ናይ ስጳኛ፣ ስፔን፣ ሞንድራጎን ትበሃል ከተማ ኣላ። እዚ ናይ ብሓቂ ኣብ 50ታት ዝጀመረ ዓብዪ ዓብዪ ተመክሮ ናይ ተራድኦታት ኣሎ። ዓበይቲ ኢንዱስትሪታት፣ ዩኒቨርሲቲታት፣ ባንክታት ናይታ ከተማ፣ ኩላ እታ ከተማ ሲ ናይ ተራድኦ ከተማ እያ፣ ናይ ኮኦፐራቲቭስ ከተማ እያ። ሕጂ መልቲ ቢልዮን ዶላር ዝትመን ትካላት እዩ ኩሉ ተደማሚሩ ብታ ከተማ ዘሎ። ሞንድራጎን ትበሃል። ደሓን ብዛዕባ እዚኣ እውን ሓደ ፍሉይ መደብ ክንገብር መደብ ኣለና ኣብዚ ኣብ ኣሜሪካ። ኣቶ ጴጥሮስ እያሱ ደሞዝ ዝበሃል ኢንጂነር ኣሎ ብዙሕ መጽናዕቲ ዝገበረ እሞ እታ ቃል ግን ኮኦፐራቲቭስ ተራድኦ እያ። እዚኣ እውን እስኮሜሳ ክገብር ይኽእል እየ። ኣብ ናይ ህዝባዊ ግንባር ኣዘውቲሩ ዝጥቀመላ ዝነበረ ኣብ ግዜ ቃልሲ ይኹን ሕጂ እውን ብውሱን ደረጃ ኣብ ኤርትራ ከምዚ በዓል ማይ ዓይኒ ገለ ናይ ተራድኦ ጀራዲናት ገለ ኣሎ። ምናልባት ኣብዚ በዓል ከርከበት ገለ ዘሎ ሰፋሕቲ መሬታት እውን ብመልክዕ ተራድኦ ኮኦፐራቲቭስ ማለት እዩ። ሓረስቶት ኩሉ ማሎም፣ ዓቕምታቶም ኣዋፊሮም ብሓባር ዝውንንዎ ሰፊሕ ናይ ኣግሮ ኢንዳስትሪ ትካላት ምምስራት ከም ሓሳብ፣ ከም ቪዥን ራእይ እውን ኣሎ። ስለዚ ደሓን ንቐጽል። እታ ቃል ግን ሕጉስ እየ። እዚ ኣፍሪካ ሃውስ ንባዕሉ፣ እቲ ደንበ ኣፍሪካ መልክዕ ናይ ተራድኦ ምህላው፣ እዚኣ እስኪ ኣስፍሕ ኣቢልካ ግለጻ። ኦኬ፣ ሕጂ እዚ እቲ ዝተራድኦ እዚ ጊኖዘንሻፍት ኮኦፐራቲቭ ሓድሽ ነገር ወይ ንሕና ዘጥረና ኣይኮነን። ኣብ ጀርመን ነዊሕ ታሪክ ዘለዎ እዩ። ኣብ 1850 ኣቢሉ ኣብ ሂስትሪ ናይ ጀርመን ዝተጓዕዘ እዩ። ቀደም ሓረስቶት ዝተፈላለዩ ከምኡ ተሓጋጊዞም፣ ከመይ ኢልካ ሓቢርካ ሽግር ናይ ምፍታሕ ዝገብርሉ ዝነበሩ ሲስተም እዩ። ሕጂ ተራቒቑ ኣብቲ ዝለዓለ ደረጃ በፂሑ፣ እዚ ክንደይ ሃውዚንግ መደብ ናይዚ ከተማታት፣ ዋላ እውን ንስሓብ ክንደይ ስታድዮም ከይተረፈ ጋንታታት ኣለዋ። በዓል ሻልከ ዝበሃላ ናይ ጀርመን ቀዳማይ ዲቪዥን ዝፃወታ፣ ሃምቦርግ SV፣ እዚአን ኩለን ብከምዚ ተራድኦ ዓይነት እየን እቲ ገንዘብ ኮሌክት ገይረን ብላ ኤግዚስት ትገብራ ማለት እዩ። ሕጂ እቲ ኣይዲያስ ሓድሽ ኣይኮነን። ንሕና ከዓኒ ከም ፖለቲካዊ ባህሊ ናይቶም ሶሻል ዴሞክራት ዝፍለጡ ካብ መበል 19 ክፍለ ዘመን ሓያል ሰልፊ ዝነበረ እዩ። ሕጂ እኳ ነበርያ ነበረ እናኾነ ከይድ ኣሎ እቲ ሶሻል ዴሞክራሲ ዝበሃል፣ ግን ናታቶም ፖለቲካዊ ሓድጊ እውን ክትወስዶ ትኽእል ኢኻ። ኣብ ስካንዲናቪያ ኣሎ እዚ ኮኦፐራቲቭስ፣ ኣብ ኢጣልያ እውን እቲ ሰሜናዊ ክፋል ኣትሊስቶም ዴሳውያን ሰልፍታት ሓያል ኣብ ዝነበሩሉ ግዜ ዘቆምዎ በዓል ቦሎኛ ካልኦት ከተማታት እውን ብዙሕ ተራድኦታት ኣሎ እዩ። ያ ኢንዲድ። ሕጂ እቲ ክሳያት ነዊሕ እንድዩ ቢሉ፣ ንሕና ከዓኒ ምስቲ ዓቕምና ዝኸይድ፣ ኩላህና እቲ ትሕዝቶና ፍሉጥ እዩ፣ ዓቢ ነገር ስለ ዘይኮነስ ከመይ ኢልና ክንፈትሖ ዝብል እቲ ሓደ እንኮ ኣማራጭ ንዓና እዚ ነይሩ። እዚ ናይ ቢዝነስ ፕላን ናብኡ ንኸነተኩር ማለት ገዲድና፣ ሓቢርና ጥራሕ ኢና ነቲ ሽግር ክንገጥሞ ስለ ዝበልና ናብዚኣ ናይ ኢኮኖሚ ክስታይ፣ እቲ መልክዕ ናይቲ ኢንቨስተርስ ናብዚኣ መሪፅና ማለት እዩ። ሕራይ፣ ሕጂ ብዚ እቶም ኣባላት ወነንቲ ብርኪ ከም ዝኾኑ እውን ሓበሬታ ሂብካኒ ነርካ። ከምኡ ድዩ እቲ ሓቂ? እወ፣ እቲ ኣባል ኩላ ግዜ እቲ ወናኒ ብርኪ እዩ። ብርኪ ዓዲግካ፣ ብርኪ ምስ ትዕድግ ኣውቶማቲካል ኣባል ትኾን ኣለኻ። ኣባል ጥራሕ ዘይኮንካ ወናኒ። ጽናሕ ኣብዛ ፋይል ክመልሰካ እሞኒ ናብታ ስላይ ፕሬዘንቴሽን ክከይድ። ሕጂ እታ ፎኩስ ኤሪትሪያ፣ ኣተኩሮ ኤርትራ። ሕጂ ኩሉ እቲ ናህና እቶም መስረትቲ ኤርትራውያን ስለ ዝኾንና ኩሉ እቲ ናህና መደብ ምስ ኤርትራ ዝተኣሳሰር እዩ። ቀዳማይ ፕላን ሕጂ ኣብዚ ናህና ዘሎ ሽግር ፈቲሕና እንዳስፋሕፋሕና ኣብ ጀርመን እውን ክንዓቢ ኢና ንዝደሊ። ጽባሕ ንግሆ ከዓኒ ንነብስና ኮይንና ከዓኒ ንሃገርናን ንህዝብናን እውን ክጥቀመሉ ዝኽእል፣ ክረብሓሉ ዝኽእል መገዲ ክንፍትሽ ኢና ማለት እዩ። ናው ናብታ ናይ ክስታይ ክመልሰካ፣ ሩክብሊክ፣ ቁርብ ሬቪው ክገብረካ እሞኒ ከመይ ጀሚርና እቲ ፕሮጀክት። ማይ 2022 ከምታ ዘዕለልኩኻ ዓንተወይ ምስ ዴርክን ምስ ፍትሓውን ኮይንና መስሪትና ተበጊስና። እታ ቀዳመይቲ ስራሕ ዝገበርናያ እቲ ቅዋምን ቢዝነስ ፕላን ካልእ ስትራክቸር ናይቲ ናይ ንግዲ ፕላን ንሱታት ሰሪሕና ማለት እዩ። እዚ መሰ ጽፈፍና ሽዑ እታ ናይ መመስረቲ ኣኼባ ግሩንዱንግስፈርዛምሉንግ እታ ናይ ዝተመስረተሉ ዕለት ሓንቲ ኣኼባ ክትገብር ኣለካ ቅድሚ ቤት ፍርዲ ምኻድካ። ሕጂ ብ10 ሰብ ኮይንና ኣቢልና ሰለስተ ሰባት ከዓኒ እቶም ቀንዲ ኮፋውንደር ዝነበሩ ከም ሓለፍቲ ናይ ታስታይ ፎሽታንድ ኮይኖም ተመሪጾም። ተመሪጾም 2024 ሽዑ ቅድሚ ቤት ፍርዲ ምእታውና እቲ ቤት ፍርዲ ካባና እንታይ ጠሊቡ፣ ህዝብኹምሲ ዝበጊስኩሞ ዘለኹም መደብሲ ብጣዕሚ ጽቡቕ እዩ። እንታይ ዓይነት ደገፍ ዘለኩምሲ 3000 ብርኪ ክንሸይጥ ትብሉ ኣለኹም፣ ካብ 3000 ብርክስ ናይ 10 ፐርሰንት ድኹም ፔቲሽን ኣምፁልና ካብ ህዝቢ ፈሪምኩም ኢሎም ናይ ከባቢ 400 ሰብ ፌርማ ፈሪምና ከምዚ ናይ ፔቲሽን መርኣይ ማለት እዩ። ማዕረ ክንደይ ሰብ ሳፖርት ገብሮ ነቲ ሓሳብ ማለት እዩ። ናይ 400 ሰብ ኣቢልና እሱ መሰበልናሎም ኣብ ቤት ፍርዲ ብቕልጡፍ ኣብ መንጎ ዓመት ዘይመልእ ፅፉፍ ወረቐት ስለ ኣቐዲምና ዘቐረብናሎም ዳርጋ ግብሪ ኣብኣ ከሎ ዝጎዲልዋ ገለ ከይበሉስ ኖቨምበር 2024 ኣብ ቤት ፍርዲ ናይ ፍራንክፎርት ተመዝጊቡ ማለት እዩ። ካብዚ ዕለት ሕዚ ትሒዙ ሕጂ ፈደራላዊ ቤት ፍርዲ ድዩ ወይስ ናይቲ ኣውራጃ ዲኻ ትብሎ ናይቲ ክፍለ ሃገር ቤት ፍርዲ? ናይቲ ዘለናዮ ምምሕዳር ከተማ ማለት ንሱ እቲ ዝለዓለ ቤት ፍርዲ ኣምት ግርሽቲ ዝበሃል እቲ ዝለዓለ ቤት ፍርዲ ማለት እዩ። እሱ ሕጂ ዝኾነ ከምዚ ፍቓድ ከብለልካ ከሎ ኣብኡ ረጅስተር ክስታይ ንኸተብል ከተመልክት ኣለካ። ሕጂ ንሱ በዚ ረጅስተር ናምበር 8265 ዝብል ዘሎ ብኡ ተመዝጊብና ንሕና ናይ ክንነግድ፣ ክንሰርሕ፣ ክንዕድግ እዚ መሰል ሂብና ኣሎ ማለት እዩ። ሕጂ ዘድልየና ዘሎ እታ ቀዳመይቲ ሰገርናዮ እንዲና። ከመይ ኢልካ ሕጂ ነቲ ሰብ ኢንጌጅ ትገብሮ ናብታ መኣዲ ዓዲምካ ብርኪ ዓዲጉ ኣብታ ብርኪ እንዲያ መልሰካ ደልየ ብርኪ ዓዲጉ ኣብቲ ናይ ዋንነት ክሳተፍ ምእንታን ክዋፈር። ሕጂ እታ ሓንቲ ብርኪ ካብተን 3000 ብርኪ ንሓንቲ ብ500 ዩሮ ኢና ንሸጣ። እታ 500 ዩሮ ብሓንሳብ ክኸፍላ ክእል ዓቕሚ እንተሎ ኣይ ኣነስ ክትብርትዓኒ እያ ተኢሉ እውን በብወርሑ ኣብ ዊዝን 1 የርስ ኣብ መንጎ ሓደ ዓመት ክኸፍላ ከም ዝኽእል። ምኽንያቱ ንሕና ኩሉ ዝሳተፎ ኩሉ ኤርትራዊ ዋላ መሓዙቲ ኤርትራ ብዘለዎ ኩሉ ክሳተፋ ስለ ዝንደሊ ዋላ እቲ ንእሽተይ ዓቕሚ ዘለዎ በብ50 ዩሮ ወርሓዊ እንዳኸፈለስ ክሳተፋ ኢና ንደሊ። ዳትስ ዋይ እቲ ክስታይ ኣይንግድዶን ኢና ነቲ ሰብ ብሓንሳብ ክፈሎ ገለ ኢልና ቀስ ኢልካ ዋላ በብወርሑ ክኸፍሎ እሞኒ እቲ ማጆሪቲ ናይቲ ኮሚኒቲ መንበር ሰብቲ ማሕበረሰብ ኩሉ ተተሳቲፍዎ ብዝያዳ ክድልድል ምእንታን ክበርትዕ እቲ ድርጅት ማለት እዩ እቲ ሓሳብ። ሕጂ እዚኣ እታ ልክዕ ከምዚ ፓርላማ እንድያ ሓንቲ ናታ ክስታያት ኣሎ ቅርፂ ኣለዋ። እታ ቅርፂ ሕጂ ብዜ እታ ጀነራል ፈዛምሎም ኣብቲ ኣኼባ ማለት እዩ እታ ናይ መስራቲ ኣኼባ ኣብኣ መሰበልና ኣብኣ ተኣኪብና ቅድም ሓንቲ ተቋፃፃሪት ሽማገለ መሪፅና። እታ ተቋፃፃሪት ሽማገለ ከዓ ነቶም ኣካየድቲ ስራሕ ንሰለስቲኦም እቶም ኮፋውንደር መሪፃቶም ማለት እዩ። ካብታ ኮፋውንደር ሕጂ ኣብ ዓመት ኩላይ ግዜ በቲ ሕጊ መሰረት ሓንሳብ ኣብ ዓመት ክትራኸብ ኣለካ። እቲ ህዝቢ እቲ ኣባል ማለት እሱ እቲ ዝበርትዕ ፓወር ዘለዎ ንሱ እዩ። ናይ ዲሞክራቲካል ክስታይ ዘለዎ ናይ ዲሞክራቲካል ሌጋል ፎርም ገለ ዘለዎ ማለት እዩ። ሕጂ ብዘይቲ መንበርስ ኣብቲ ታሕቲ ክትሰርሕ ኣይትኽእልን። ኣብ ዓመት ሓንሳብ ክትእከብ ኢኻ። ኣብቲ ዓመት ተኣኪብካ እውን ኩሉ ጸብጻብ ዝግበር ድዩ፣ እንታይ ሰሪሕካ፣ እንታይ ኣቢልካ፣ ንዑ ኣቢልካ፣ እሱ ኣብኡ መሰረት ከዓኒ ናትካ ናይ ስራሕ ክስታያት ናጻ ድዩ ኣይናጻን፣ ጽቡቕ ነይሩ ድዩ ኣይነበረን ገለ ኢሉ እሱ ሽዑ ናብቲ ክስታይ ኣሳግረካ ማለት ንኽትሰርሕ ዋላ ንኽትቅጽል ተኾይንካ። ኣብቲ ኢንቨስት እውን እቲ ገንዘብ እንታይ ክውዕል ኣብ ምንታይ ክዋፈር ኣለዎን እቲ መንበር እዩ ዝውስኖ። እቶም ብርኪ ዘለዎም ኣባላት ኣብ ጉባኤ ዘጽደቕዎ ዝወሰንዎ ብሓባር እዩ ንዝቕጽል ዓመት ዘስርሕ ማለት እዩ። እቲ መሪሕነት እቲ ገለ እውን ካብኡ እዩ ዝወጽእ። ኣዝዩ ዲሞክራሲያዊ፣ ትራንስፓረንት፣ ግሉጽ ዝኾነ ኣሰራርሓ ኣለኩም ማለት እዩ። ነዚ ናይ ግድን ክንሰርሓሉ ዘለና፣ ምኽንያቱ እቲ ሰብ ኩሉ ክሳተፎ ተኾይኑ እቲ ትሕዝትኡ ጽፉፍ ክሊር ዝኾነ፣ ዝኾነ ሰብ ርእይዎስ ክዓግበሉ ዝኽእል ውሕስነት ዘለዎ ብሕጊ ጀርመን፣ ዋላ እውን እቲ ገንዘብ ዋላ ዝቕመጠሉ ውልቀ ሰብ ኣማን ክብሮም ሒዞ ዋላ ዴርኪ ሒዞ ኣብ ሓደ ናይ ትራስት ፋንድ ኣለ፣ ከም ናይ እምነት ዘመሓዳድር ጠበቓ ከፊልና ብሱ ዘመሓዳድሮ። ሕጂ እቲ ኣታዊ እስኻ ንኣብነት ብር ክትዕድግ ከለኻ ናባይ ወይ ናብ እከለ ይኹንካ እቲ ገንዘብ ተብሎ፣ እቲ ኣካውንት ትወሃበካ ናብቲ ናይ ትራስት ፋንድ ናብኡ ይተሓላለፍ ማለት እዩ። ሕጂ ዋላ ኩሉ እቲ ሲስተም ጥራሕ ዘይኮነ ዋላ እቲ ገንዘብ ሲ ብጣዕሚ ሴኩሪቲ ዘለዎ ውሕስነት ዘለዎ ኣተሓሕዛ እዩ። ግቡእ ቁፅፅር ይግበረሉ። ካብ ሳንቲም፣ ካብ መርፍዕ ክሳብ መድፍዕ ከም ዝብሎ መትከል ናይ ሻዕብያ፣ ነፍሲ ወከፍ ደቃቕ ትኹን ዓባይ ነገር ተቋፃፀርቲ ፅዲቖም፣ ኮታስ እቲ ልሙድ ዲሞክራሲያዊ ኣሰራርሓ ዘለዎን ግሉፅነት ዘለዎን እዩ ማለት እዩ። ዓመታዊ ጉባኤኹም መዓስ መዓስ እዩ ዝኸውን በዚ ኣጋጣሚ? ኣብ ዓመት ሓንሳብ እንዳ ክትገብር ዘለካ። ሕጂ ናይዚ ንፈለማ ኢና ሕጂ ሎሚ ዓመት እዚ ወርሒ እዚ 31 ወርሒ 8 እታ መጀመርያ ኢና ክስታይ ማለት ኦፊሻል ዓመታዊ ጉባኤ ክንገብር ኢና። እንታይ ጌርና ሰዓብ ሕጂ ፀብፃብ ክነቕርበሎም ኢና። ከመይ ይመስል ናህና መደብ፣ ዕላማና እውን ኣፀቢቕና ክነብርሃሎም ኢና። ከመይ ኣብኡ ንሳታቶም ይህን ምሂን ክንበሃል ኢና ማለት እዩ። ዕዉት ጉባኤ እምነየልኩም። ምሕዝነተይ ንኩሎም ኣባላት እውን ኣብቲ ጉባኤኹም ሓንቲ ሕፅር ዝበለት መልእኽቲ ናይ ምሕዝነት ክሰድድ ተስፋ ኣለኒ። ዝመፅእ ዘሎ ቀዳም ድሕሪ ሰሙን ማለት እዩ። ሰንበት፣ ሳንደይ። ሕጂ እዛ ኣብዛ ስእሊ ክስታይ እዛ ፎልዮ ቁፅሪ 6 እሞ ምለሰኒ፣ ስክሪን ክስታይ ግበራ። ሕጂ ኣብዚኣ እታ ስእሊ ንባዕላ ካብቲ ቃላት ንላዕሊ እንድያ ትዛረብ። እዚኣ እታ ናህና ዕላማ ድሌትናስ እዛ ስእሊ እዚኣ እያ። ከመይ ኢልካ ተሓጋጊዝካስ ካብዚ ዘለናዮ ሽግራት ንወፅእ። ምክንያቱ ብጣዕሚ ሕማቕ ኢና ዘለና። ንመርዓ፣ ንሓዘን፣ ዝኾኑ ንኣሽቱ ናይ ኣደ ቋንቋ ክመሃሩ ቆልዑት ዋላ ገለ ከብል በዚ ዝሓለፈ ግብረ ሽበራዊ ነገራት ኣብዚ ዝነበረ ነዚ ናሕና ኢሜጅ ብጣዕሚ ኣባላሽዎ እዩ። ዝኾነ ኤርትራዊ ደው ኢሉ ገዛ ሃውና ክትብሎም ከለኻ ሽግር ዘለና ዘይኮን ንእሽተይ ንክተብል መርዓስ ከባቢ 20 ክሳብ 30 ሽሕ ዩሮ ገዛ ክራይ ይኸፍሉ ኣለዉ ሰብ። ሕጂ ካብዚ ክንወፅእ እንተኮይንና ኩላህና ተሓባቢርና ከመይ ኢልካ ተብል እየ። ሕጂ እቲ ኣድቫንቴጅ ናይቲ ሜምበርሽፕ ናይቶም ኣባላት እንታይ እዩ? ቀዳማይ ፅባሕ ንግሆ እቲ ገዛ ምስ ንሰርሖ ወይ ንዕድግ ገለ ማለት እዩ፣ እቲ ብሕሱር ገዛ ክራይ ክካረ ይኽእል ከም ኣባል። ቀዳምነት ኣለዎ ከም ኣባል። ኣባልን ዘይኣባልን ክመፅእ ከሎ ነቲ ኣባል ኢኻ ተቐዳምነት ክትቦ። ድሓር እውን ኣብ መወዳእታ እውን እታ ገንዘብ እውን ፅባሕ ንግሆ ዕዳና ምስ ከፈልና እውን ወለድ ክትወልድ እውን ክትጅምር እያ። እታ 500ስ 550፣ 600 እንዳበለት ክትከይድ እያ። ሓንቲ ብርኪ 500 ነበረት ናይ ቫልዩ እንዳወሰኸት እያ፣ እንዳዓበየት ክትከይድ እያ። ሓንቲ ብርኪ ነበረትካስ ሜይቢ ክልተ ብርኪ እውን ክትገብራ በቲ ዝወለደቶ ጥራሕ። ልክዕ። ሕጂ እዚ እውን እቲ ሜን ዝኾነ እቲ ኣገዳሲ ረብሓ ናይቲ ኣባላት ማለት እዩ። እንታይ ሪስክ ኣለዎ ነቲ ኣባል ናብዚ ዝብል እውን ዝኾነ ደስግእ ጉድኣት ወይ ገለታት ካብዚ ዝወፅእ የብሉን። ቀዳማይ በቲ ሕጊ ናይ ጀርመን ክሳራት የብሉን። እንትርፎ መክሰብ። እንትርፎ መክሰብ ተዘይኮይኑ ሓንቲ ክሳራ የብሉን። ምክንያቱ ንሕና ኣባል ናይቲ ማሕበር ነዘን ኩለን ነዘን ማሕበር ተራድኦታት ኣብ ጀርመን ዘለዋ ኣብ ሓንቲ ማሕበር ዓባይ ያላ ጌኖ ፈባን ትበሃል፣ ከምዚ ፅላል ናይተን ማሕበራት ማለት እያ። ቅድሚ ቤት ፍርዲ ምእታውካ ኣብኣ ኣባል ክትከውን ኣለካ። ኣብኣ ኣባል ክትከውን ገንዘብ ከፊልካ ኣባል ትኸውን። ሕጂ ኩሉ ናትካ ናይ ኢኮኖሚ ድዩ ዋላ ወረቓቕትኻ ዶኩሜንት ድዩ ዋላ እቶም ነቲ ስራሕ ዘካይድዎ ሰብ ከይተረፈ ስሃብ እታ ኣላ ትበሃል ስመርምሮኻ እዮም። መርሚሮም ኣቢሎም ኣብ መወዳእታ እቲ ፍቓድ ከምዚ ናይ መኪና ፍቓድ ትህባ ቅድሚ ጎደና ምውፃእ እዚ ቦሎ ድዩ ዝበሃል? ልክዕ። ቅድሚ እታ ክሳይ ኣብ ደገ ምውፃእካ እሳ ክቡሃ ኣሎ። ምሳ ምስ ሃቡኻ እታ ፍቓድ ኢኻ ናብ ቤት ፍርዲ ትኸይድ፣ ናይቶም ማሕበራት። ከምዚ ሕጂ እሳ ምስ ሓዝካ ናብቲ ስታሕት እሶም ሕጂ እንታይ እቲ ቀንዲ ናቶም ሓላፍነቶም ነቲ ኣባል ንዕኡ ክከላኸልሉ ኢሎም እዮም ዘብሉ ትሰርሑ። ብመንግስቲ ጀርመን ዝተመዘዙ እዮም። ምክንያቱ ነቲ ኣባል ምእንታን ከይተታልሎ፣ ነቲ ኣባል ገንዘቡ ኣብ ዘይተደለየ ክስታት ከይውዕል ከመይ ኢሎም እንዳተቋፃፀሩ ቀፃሊ እቲ ናይ ኢኮኖሚ ናትካ እውን ቸክ ገብሩ። ሕጂ ዋላ ድሕሪ 31 ወርሒ 8 እዚ ናህና ጉባኤ ምስ ተበለውን ሪፖርት ኩሉ ክነቕርበሎም ኣለና ማለት እዩ። እቲ ሪፖርት ምስ ቀረበ ቸክ ክገብሮም፣ ክሬዲቢሊቲ ማዕረ ክንደይ እምነት ፅሩይ ድዩ ፅሩይን ኣቢሎም፣ ድሕር ዝኾነ ዘጠራጥር ነገር ኣሎ መፂኦም እቶም ሰለስተ ኣካየድቲ ሽማግለ ቀንዲ ተሓተትቲ እዮም ማለት። ኣብ ጀርመን ከዓኒ ብገንዘብ፣ ኣብ ጀርመን ሰብ ቀቲልካ ሕሙም ኢሎም እዮም ዝፍንዉኻ። ገንዘብ ሳንቲም ተሰሪሕካዮም ግን ኣኺልካ ኣየሕልፉኻን እዮም። ክሳብ 15 ዓመት እዮም ዝሽክዑኻ። ልክዕ። ሕጂ እቲ ብጥብቂ እዩ እቲ ክሳት ንሕና እውን ናህና ድሌት እዩ። ምክንያቱ እቲ ሰብ ኣብ ልዕሌና እምነት ኣሕዲሩ እቲ ዓቕሙ ከበርክት ምእንታን ከውፍር እውን ብኸምኡ ኢና እዚ ኩሉ መገዲ ዝተጓዓዝናዮ። ምእንታን እቲ ሰብ ፅባሕ ንግሆ ተኣማሚኑ ኣብዚ ምሳና እጃሙ ከበርክት፣ ኣብዚ ናትና ናይ ኩላትና ሽግር ሓቢርና እታ ሽግርና ንክንፈትሓ ነቲ ሰብ ዘበልናዮ ማለት እዩ። ሕራይ፣ እንኳዕ ኣብዚ ፍረ ጻማኹም ምርኣይ ኣብቅዓኩም። ሓደ ካብ ተኸታተልትና እዩ እዚ ጽሒፉ ኣሎ። ምስጋና ነቶም መስረትቲ ብጾት ድርክ፣ ፍትሓዊ፣ ኣማንን ብጾቶምን ክብርን ምስጋናን ኢሉ ብቋንቋ ጀርመን እውን ጽሒፉ ኣሎ። የቐንየልና ተኸታተልና። ተወ፣ ሕጽሮት ናይ ሽሙ እያ ትኸውን፣ ምናልባት ተወልደ ዶ ኸውን ሽሙ። ብዝኾነ ዩዘር ኔም ናቱ ገለ። ክብሪ ይሃብካ፣ የመስግነኩም እዩ ዘሎ ነቲ ኩሉ ጻዕርኹም ኣብ ፍሪኡ ንኽበጽሕ ምርኣይኩም እዩ ዝብል ዘሎ። የቐንየልና። እዚ ኣሜሪካ ኣብ ብዙሓት ከተማታት እንውንኖ ኣዳራሻት ኣለና። ንኣብነት ኣብዚ ዘለኽዎ ናይ ሰሜናዊ ካሊፎርኒያ ቤይ ኤርያ ዝበሃል ኣብ ኦክላንድ ኤሪትሪያን ካልቸራል ኮሚኒቲ ሲቪክ ሰንተር ዝበሃል ሰፊሕ ኣዳራሽ ኣለና። ውራያትና ነካይደሉ ወዘተ ወዘተ። ግን ብናተይ ርእይቶ ኣብ ኣሜሪካ እቲ ኣዝዩ ዕዉት፣ ኩሉ ሓገዛት ካብቲ ከተማ ድዩ ካብቲ ስቴት ዝረክብ እሞ ብጽፉፍ ቁጽጽር ከዓኒ ዕዉት ዝኾነ ናይ ኮሚኒቲ ስራሓት ዘካይድ ኣብ ሲያትል ዘለና ኤርትራን ኮሚኒቲ ሰንተር እዩ። ናይ ብሓቂ ካብ መሬት ገዚኦም ኣዳራሾም ሃኒጾም፣ ዘሎ ሓገዝ ካብቲ ከተማ ካብቲ ስቴት ረኽቡ፣ ሲያትል ዋሽንግተን ስቴት እዩ ዝበሃል። ኮታሲ ኣዝዩ ጽፉፍን ብሞያዊ ክስታይ ቁጽጽር ዝግበረሉ፣ እቲ ክስታዩ ግልጺ። ሕጂ ዘይከም ናትኩም ግን እዚ ናይ ኣሜሪካ 501(c) ዝበሃል ከምዚ ናይ ዘይመንግስታውያን ማሕበራትን ዘይመኽሰባውያን ናን ፕሮፊት እየን ዝበሃላ። ንስኻትኩም ግን መልክዕ ናይ ተራድኦ ዘለዎ ፕሮፊት ክገብር ዝኽእል፣ ብሼርስ ናይ ኣባላት ዝካየድ ግን ከኣ ካብቲ መንግስቲ እውን ሓገዝ ክረክብ ከም ዝኽእል ኣፍኢምካለይ ነርካ ኣብቲ ኣቐዲምና ዝገበርናዮ ዕላላት መስለኒ። ስለዚ ካብቲ ተኽእሎታት እንታይ እዩ? ካብ መንግስቲ ጀርመን፣ ካብቲ ዲስትሪክት፣ ካብቲ ወረዳታት ዘለኹሞ ከተማ ሓገዛት ናይ ምርካብ፣ ፋንድ ናይ ምርካብ? ያ፣ ጽቡቕ ኣለኻ። እቲ መንግስቲ ንባዕሉ እቲ ናህና ዕላማ ኣብቲ ናይ ማሕበራዊ ሽግር ምፍታሕ ስለ ዝዓለመ ዝኾነ መንግስቲ ጀርመን ድግፎ እዩ ኣብ ኮሚኒቲታት ኢንቨስት ክትገብር ከለኻ። ምክንያቱ እቲ ናይ ማሕበራዊ ሽግር ስለ ንፈትሕ ዘለና ናትና ናይ ማሕበራዊ ጸገማትና ዋላ እውን ሕጂ ባይ ዘ ወይ ዋላ እቲ ካብ መንግስቲ ዝስረፍ እታ ንእሽተይ ደሞዝ ዘላቶን ኣብዚ ከዋፍ ድሕር ንእሽተይ ኣቢሉ በብ50 ዩሮ ክሳተፍ መሰል ኣለዎ። ምክንያቱ እቲ ዕላማ ናይዚ ተራድኦ ኣብቲ ማሕበራዊ ክስታይ ዝብል ኣብቲ ማሕበራዊ ሽግራት ኣብኡ ምፍታሕ ስለ ዝብል ንዑ ንክሳተፍ መሰል ኣለዎ። ዋላ ሓንቲ ዘስግእ የብሉን። ካብ መንግስቲ እንዲ ሓገዝ ትወስድ ገለ ኢሉስ ዝኾነ ስግኣት ገለ ከሕድር የብሉን። መንግስቲ ጀርመን ከዓ ከም ዝበልካዮ ድሕር ንስኻ ዝኾነ ቅጥዕታት ኣሎ ንዑ መሊእካ ከምዚ ከምዚ ደሊና ተልካዮ፣ ምስቲ ናይ ክስታያት ትተኣሳሰር ገይሮም ብዙሕ ሓገዛት ኣሎ። ኣብኡ ተፅንዕ ሓንቲ ሓይሊ ዕማም ፈጢርና ኣለና። እቲ ሓይሊ ዕማም መፅናዕቲ ገለ እንዳገበረት እያ። ናይ ኢሞቢልያን ኤክስፐርት፣ ናይ ፋይናንሻል ክስታይ ኤክስፐርት ዝኾኑ ኣለዉ ብፆትና፣ ንሳቶም ኣብዚ መፅናዕቲ እንዳገበሩ እዮም። ፅቡቕ። ከም ኣብነት ናይ ሲያትል ደጊመ ክጠቕሰልካ ብርእይቶ እየ፣ ናይ ሲያትል ዝዳረግ ኣብ ኣሜሪካ ናይ ኮሚኒቲ ማሕበር የብልናን። ሕጂ ጽፉፍ ማናጀር፣ ዝቑጸር ኣመሓዳሪ፣ ደሞዙ ካብቲ ፋንድ ዝርከብ ናይቲ ከተማ እዩ። መምሃራን ናይ ቆልዑ፣ ናይ ቋንቋ መምሃራን ደሞዝተኛታት ኣለዉ። ኮታሲ ኩሉ እቲ ክስታይ፣ ኣብ መጠረሻ ዓመት ግን እቲ ባላንስ ዚሮ ከተርኢ ኣለካ። ኣብ ምንታይ ኣብ ምንታይ ጠፊኡ ኩሉ እቲ ዝርከብ ሓገዛት ሲ ኣካውንት ክትገብሮ ኣለካ፣ ጸብጻብ ከተቕርብ ኣለካ ነቲ ከተማ ድዩ ነቲ ስቴት እቲ ፋንድ ዝበካ እሞ። ኦኬ። ኖ፣ ኣብዚኣ ንሕና ፍልይ ደብላና ምዝናትኩም ሓንቲ ንሕና ጸብጻብ ንመን ኢና ንገብረሉ? ነቲ ኣባል። እቲ ኣባል እዩ ዋናና ማለት እዩ። ወናኒ ናይቲ ገዛ እቲ ኣባል እዩ። እቲ ኣባል ንዕኡ ኣብ ዓመት ሓንሳብ ጸብጻብ ክንገብረሉ ኣለና። ሕጂ እቲ ኣባል ምስ ተኣከብካ እንታይ ዝብል፣ ኦኬ፣ ሎም ዓመት ክንዲ ዘረቢሕና ኣለና፣ እዚ ዝረባሕናዮ ስታይ ንግበሮ ኢኻ ትበሃል። ወይ ኢንቨስት ንግበሮ፣ ወይ ነዚ ገዛ መጸገኒ ትገብሮ፣ ወይ ንኹሉ በቲ ናቱ ሼር ብፕረሰንት መቕሎ ማለት እዩ። በዓል 1 ብርኪ ናይ 1 ብርኪ ረክብ ማለት እዩ። በዓል 2 ብርኪ ናይ 2 ብርኪ ክረክብ እዩ ማለት እዩ። ሕጂ እታ ዲፈረንስ እቲ ካብቲ ንሕናስ ኣብ ዝኾነ እታ ናይ ርእሲ ምርኮሳ ድያ ትበሃል እዛ ናይ ክስታት? ሰልፍ ሪላየንስ፣ ህዝባዊ ግንባር ርእስኻ ምኽኣል ዝእምነትና መፍትሒ ሽግር ናይ ህዝብና ትብል ህብብቲ ደርፊ እውን ነይራ። እዚ እቲ ርእሰ ምርኮሳ ወይ ርእስኻ ምኽኣል ዝብል ኣብ ጀርመን እውን ኣብ ግብሪ ተውዕልዎ ኣለኹም ማለት እዩ። That's why ሕጅስ ንዝኾነ ንዓና ጽባሕ ንግሆ ብክስታይና ክሕዘና ዝደሊ ሰብሲ ኣብታ ክስታይ እውን ኣይነሳትፎን ኢና። ዝኾነ ፖለቲካዊ ማሕበር፣ ዝኾነ ስታይ ኢድኩም ጠውዩ ዝግበሩ ትግበሩ ክብል ዝኽእል የለን። ሓያል ኮሚኒቲ፣ ድልዱል ኮሚኒቲ ኣሎ፣ ንመሰልኩም ትጣበቑ። እቲ ሓይልኹም ከዓ ምናልባት ከምተን ካልኦት ኮሚኒቲታት፣ I think ናይ ኣርመን ዲኻ ጠቒስካለይ ዝነበርካ፣ ከምኡ ደረጃ ንምብጻሕ እውን ተኽእሎታት ኣለኩም ማለት እዩ። Of course፣ ሕጂ ኣቦ፣ እታ ናይ ኣርመን ኣልዒልካ ጽቡቕ እንድያ። ኣብዚ ቢልፌልድ ዝበሃል ከተማ ኣሎ። ቢልፌልድ፣ by the way፣ እታ ከተማ እዚ ናይ መንእሰያት YPFDJ ዝተመስረተትላ ከተማ ንሳ እያ እታ ከተማ። ኣብታ ከተማ ኣርሜንያ ብዙሓት እዮም ዘለዉ። እዞም ደቂ ኣርሜንያ ልክዕ ከምዚ ሃማታትና ዝኣመሰሉ እዮም፣ ንእሽተይ እዮም፣ ዳርጋ እውን ዓቕሚ ነበሮምን፣ በበይኖም ክዕወቱ ከም ዘይክእሉ ስለ ዝፈለጡ፣ በዚ ዓይነት ከምዚ መልክዕ ናትና ዓይነት ተራድኦ ኣቢሎም ብሓንቲ ገዛ ዝገዝእዎ ኣሽሓት ገዛውቲ ገዚኦም። ኣብቲ ከተማ እተን ኩለን ናይ ፓርትታት ዘለዋ ምርጫ ክመጽእ ከሎ መውልና ክብላ እየን ዝመጽኦም። ቀደም ኪዱ ይንህበኩም ኢና ገዛ እንዳበሉ ሰጎም ነይሮም። ሕጂ በንጻሩ ሓይሊ ፓወር ምስ ገበሩ ተመሊሰን፣ ዋእ ምርጫ ኣትዩ እሞ ናይ ከተማ ስታይ ማጀር ኣመሓዳሪ ክኸውን ስምረጹ ድዩ ገንዘብ ሃቡኒ እንዳበሉ ክልምንዎም ውዕሉ ኣለዉ። ሕጂ ንሕና ካብቲ ክስታት ካብ ለማንስ፣ እንታይ ዝበሃል፣ ሃበኒ ዝብል ሰው ኩላ ግዜ ስታይ እንዲ ንሕና ከዓ ንሃኡ ወፂናስ ሓያል ኮይንና፣ ሓያል ኮሚኒቲ ኮይንና ዘይንድፈር ንነብስና ንደቅና ዋላ እውን ፅባሕ ንግሆ ንሃገርና ክንከውን ኢልና ኢና ተበጊስና ማለት እዩ። ናይ ብሓቂ ዘኹርዕ ራእይን ዕላማን ኢኹም ሒዝኩም ተበጊስኩም ዘለኹም። ከም ትዕወትሉ ከዓ ጥርጥር የብለይን። እቲ ዕዮ ድጋፍ፣ ሰፊሕ ድጋፍ ኣብ ኩለን ከተማታት ጀርመን ኤርትራውያን ዝቕመጥወን ኮሚኒቲታት ከም ዝረክብ ከዓ፣ እዚ ናትኩም ከም ሞዴል ኣብነት ክኸውን ዝኽእል መስለኒ። ንጀርመን ጥራሕ ዘይኮነስ ኣብ ሙሉእ ኤውሮጳ ዘሎ እሱ እዩ እቲ ጥርናፈ ንመጻኢ ከዕውተና ዝኽእል ስታይ ኢኹም ሒዝኩም ዘለኹም እሞ ንቐጽል ናብታ ፕረዘንቴሽንካ እምበኣረይ። ይቆኽልፈካ ከይህሉ። ኦኬ፣ no, don't worry። እዚኣ ሕጂ እታ rights of membership ገለ ትብል፣ እቲ መሰል ናይቶም መንበራት እዩ። ብድምፂ እዩ፣ ኩላ ግዜ ሓደ ኣባል ብድምፂ እዩ ዘብል። ድሕር ዲሞክራሲ መስርሕ እንዲ እቲ ዝያዳ ድምፂ እሱ መርሐና ማለት እዩ። ኣብቲ ድምፂ ሕጂ ሓንቲ ብርኪ ዘላቶ ሰብ ሓንቲ ድምፂ ኣላቶ ማለት እዩ። ኣብዚአን ሰሪሕና ኢና ኣለና። ሓንቲ ሰሓብ ሓሙሽተ ዘላቶ ሓንቲ እያ ዘላቶ። ሽዱሽተ ሰሓብ 50 ዘለዎ ክልተ ድምፂ ኣለዎ። ካብ 50 ንላዕሊ ዘለዎ ከዓ እቲ ማክሲማል ዋላ ናይ 100,000 ግዛእ ሰለስተ ድምፂ እዩ ዘሎ። እቲ ዝለዓለ ድምፂ ሰለስተ ድምፂ እዩ። ሕጂ ስለምንታይ ሓደ ሚልዮነር እየ ብዙሕ ኢንቨስት ገይረ ኢሉ ክጠውየኩም ኣይኽእልን እዩ፣ ገደብ ኣለዎ ማለት እዩ እቲ ያ፣ ብክስታይ ወላ ሓደ ሰብ ግድግድደና ኣይክህሉን እዩ መበሊኦም ብኸማይ። ምክንያቱ ብሰለስተ ድምፅስ ነቲ ሙሉእ ኣባል ክዕብልሎ ኣይክእልን እዩ። ሕጂ ኣገዳሲ ንዓና ዋላ እቲ ንእሽተይ ዋላ እቲ በዓል ሓደ ሼር እታ ብርኪ ዘላቶ ልክዕ ከምቲ በዓልቲ ብዙሕ በዓልቲ ሃፍታም ማለት ማዕሪኡ መሰል ክስታይ ክህልዎ። ግርም። ሕጂ ኣባል ኩላ ግዜ እዚ መሰል ኣለዎ። ብንጹር ኣብቲ ዓንዲ ሕግኹም ወይ ቅዋም ናይ ተራድኦ ማሕበርኩም ኣፍሪካ ሃውስ ሰፊሩ ኣሎ። ኦፍ ኮርስ፣ ልክዕ። ኦልራይት። ኦኬ፣ ሕጂ ኣብዚ በዚ ኣጋጣሚ ድቐቕ ኢሉ ኮይኑ እምበር 22 ገጽ ዘለዎ ኣዝዩ ዝርዝራዊ ዓንዲ ሕጊ ኣብቲ መስራቲ ጉባኤኹም ዘጽደቕኩሞ ብትግርኛን ብቋንቋ ጀርመንን ሰዲድካለይ ነርካ፣ ግን እዚ ጽሟቕ ናቱ እዩ። ያ። ብሓቂ ብጽቡቕ ተሓሲቡ፣ ብደቂቕ ሓሲብኩም፣ ርግእ ኢልኩም ኣርቂቕኩም ዘበልኩሞ ዓንዲ ሕጊ ምዃኑ ንተኸታተልትና ክንሕብሮም ንፈቱ። ያ፣ ጽቡቕ ኣላ፣ ቴንክ ዩ። እቲ ዝበልካዮ ደሓን፣ ዝኾነ ሰብ እውን ከንብቦ ድሕር ደልዩ ኣብቲ ናህና ዌብሳይት፣ www.africa-house-ig.com ኣብ መወዳእታ እውን ኣድራሻ ከብለልኩም እየ። ኣብኡ ኣትዩ፣ ዝኾነ እቲ ብጀርመንን ብትግርኛን፣ እቲ ሕጊ ቀያዲ ዝኾነ ሕጊ ናይዚ ክስታይ እዚ ተራድኦ ኣብኡ ኣሎ ማለት እዩ፣ ክረኽቦ ዝደሊ ሰብ። ግርም። እዚ ኩሉ ሓበሬታ እውን ኣብቲ ኮመንት ሰክሽን ኣብዚ ናይ ዩቲዩብ ቻነልና ኣብቲ ታሕቲ ከነስፍሮ ኢና። ዝኾነ ሰብ፣ በዚ ኣጋጣሚ እውን ኣብ ፌስቡክ እውን ኣፍሪካ ሃውስ፣ ደንበ ኣፍሪካ፣ ስታይ ኣለኩም፣ ሓደ ገጽ መስሪትኩም ኣለኹም። ኩሉ እዚ ሓበሬታ ኣብኡ ክህሉ እዩ ማለት እዩ። ኣሎ ዲ ሓቀይ? ኣብ ኣለና ትዊተር እውን፣ ኣብ ትዊተር ኤክስ እውን ኣለኩም። እዚ ተጋግየ? ኩሉ ኖርማል ኣብቲ ናይ ሜድያ ብጣዕሚ ንጡፋት፣ ግዱሳት ኣለውና ናይ ኣይቲ ቲም። በዓል ቶማስ ወራሲ ዝኣልዎም፣ ባይዘወይ ሓዉ ንጴጥሮስ ወራሲ፣ ቶማስ ወራሲ። ኦልራይት። እሲ እዚ ኩሉ ናህና እቲ ናይ ኣይቲ ኣድሚኒስትሬሽን ዋላ እቲ ናይ ኢሜይል ሲስተም ዋላ ኩሉ ዘብለልና ዋላ እዚ ምስ ብፀይቲ ራሄል ምስግድና ኮይኖም እቲ ናይ ማርኬቲንግ ገለ ጋይድ ዝመርሕዎ ማለት እዩ። ግርም። ብፀይቲ ሰብለ ኤፍሬም የቐንየልና ካብ ዓዲ እንግሊዝ፣ ኣዝየ ዘኽብራ ዓባይ ሓፍተይ ብፀይቲ ሰብለ ኤፍሬም። Well done, Deutsche Eritreische Community Group. I was looking at the organization name heading and would like to suggest Eritreische starts with capital E, also suggest ገለ ዝብል ሓደ ሓደ ናታ ለበዋ። ብግራማቲክ ናይ ጀርመን ንእሽተይ እያ ትፅሓፍ፣ ሶሪ። ኦኬ፣ ኣሎ ኣብቲ ናይ ግራማቲካል፣ ናይ ጀርመን ግራማቲካል ብጣዕሚ ኮምፕሊኬትድ ዝኾነ እንዲ። ኣብኡ ሕጂ ኣቲና ክነብል ከቢድ እዩ፣ ግን ብንእሽተይ እያ ትፅሓፍ። ሕራይ፣ ብፀይቲ ሰብለ ኤፍሬም የቐንየልና ስለ ርእይቶኺ፣ ኣዝያ ትኩርቲ እያ። ሓንቲ ካብዘን ኣብ ዝሓለፈ ዓመታት ንነዊሕ ጎስጒሳ ዳርጋ ንኹላትና እውን ዝረዓምናላ እታ ቅንዕቲ ባንዴራ ናይ ሃገረ ኤርትራ፣ ብዙሕ ጌጋታት ዘለዎ ብሕልፊ እታ ኣብ ማእከል ዘላ ናይ ኣውሊዕ፣ ናይተን ሰለስተ ጨናፍር ኣውሊዕ ቅርጽታት ብዙሕ ጌጋታት ዘለዎ ኣሎ። ስለዚ ብፀይቲ ሰብለ ናይ ብሓቂ ትኩርቲ እያ፣ ኣድቂቓ ትምልከት፣ ኣብ ጌጋታት ከዓ ብሕልፊ ኣብ ባንዴራ ዝምልከት ዓብዪ ኣርማ ናይ ሃገር፣ ዓብዪ ምልክት ዕላማ ናይቲ ሃገር ሰንደቕ ዕላማ ሲ ከምኡ ዓይነት ጌጋታትን ግድፈታትን ሕድገታትን ክፍቀድ የብሉን። ነዊሕ ዓመታት እናጎስጎሰት ዳርጋ ሕጂ እታ ቅንዕቲ ባንዴራ ሰፊሕ ተቐባልነት እናረኸበት ሰብ ካብቲ ጌጋ ኣጠቓቕማ ናይ ባንዴራ፣ ጌጋ ቅርፂ፣ ጌጋ ንዓይ እውን ኣሪማትኒ ገለ ትፈልጥ እያ። By the way, thank you ሰብለ ሓፍተይ። የቐንየልና ሰብለ። ኣራይ። ያ፣ ሕጂ እቲ ኣባል ከዓኒ ኣብዘን ሕጂ ነጥብታት ኣለዋ። እቲ ኩሉ ኣባል ናቱ መሰል ኣለዎ። ኣብቲ ኣኼባ ክሳተፍ፣ ክምረፅ፣ ክመርፅ፣ ልክዕ ከዓኒ ኣብቲ ናይ ዓመታዊ ጉባኤ ዝግበር ከዓኒ ዝኾነ ርእስቲ ገዳሲ እንተለዎም ቅድሚ 2 ሰሙን ቅድሚ እቲ ጉባኤ ብፅሑፍ ኣመልኪቱ እውን ዝኾነ ጠለብ ኣብቲ ርእስቲ ዝርከብ ኣብቲ ኣጀንዳ ናይቲ ጉባኤ ክጠልብ ይኽእል እዩ ማለት እዩ። ግርም፣ ንቐፅል በል። ኦኬ። ሕጂ ኣብዚአን ተን ሰለስተ ክስታይ መስርዕ እንድየን ዘለዋ፣ ተን ካበይ ተበጊስና ናበይ ንኸይድ ኣለና እዩ። ሰለስተ መድረኽ ናይ ውጥን ክንብሎ ንኽእል። ልክዕ። Thank you። እታ ትግርኛ ቃላት ዋላ እውን ከብል ኣቢለስ ጠፊኣትኒ ጸኒሐ። ኣሜለይ። 2022 ሳብ 24 እቲ ናይ ምምስራት ግዜ እዩ ነይሩ። ተመስሪቱ ስኻብ እቲ ሕጋውነት ዝወሃቦ ማለት እዩ። 2024 መወዳእታ እቲ ሕጋውነት ኖቨምበር 2024 ተዋሂብና። ብድሕሪኡ 2024 እንታይ ጀሚርና መወዳእታ፣ ካብ ጃንዋሪ ማለት ከመይ ኢልካ ነቲ ሓፋሽ ናብዛ ወደእቲ መኣዲ ተቕርቦ ኢዱ ሰዲዱ ንኽሳተፍ ማለት እዩ። ካብ ጃንዋሪ ጀሚርና ማለት እዩ። ብርኪ ክንሸይጥ ብዙሕ ከምቲ ዝደለናዮ እኳ ሓቂ ዘረባ ኣይሸጥናን። ኦልሞስት ከባቢ 100 ዝኾኑ ኣባላት ኣለውና ብርኪ ዝዓደጉ። ግን ኣጋጣሚ ኣብ ጃንዋሪ ኣብ ጀርመን ብመንግስቲ ኤርትራ ዋላ በተን ማሕበራት ሓንቲ ሓዳሽ ፕሮጀክት ናይ ቤት ትምህርቲ ኣፋምቦ ዝተበገሰት ስለ ዘላ፣ ብጣዕሚ ገዳሲት ኢምፖርታንት ዝኾነት ፕሮጀክት እያ። ከመይ ኢልካስ ኣብ ትምህርቲ ኢንቨስት ምግባር ብጣዕሚ ጽቡቕ እንዲ። ንሕና ከም ኣባል ኣፍሪቃ፣ ደንበ ኣፍሪቃ ነታ ፕሮጀክት ንድግፋ ኢና። ንዓናም ከም ተቓራኒት ምስቲ ክሳይ ሳይ ንሪኣን ኢና፣ ግን ነቲ ናህና መደብ ቁሩብ ኣቢላቶላ። ንሕና ምስኣ ናይ ሓፂር ግዜ ፕሮጀክት ሳብ ዝመወዳእታ ዓመት ስለ ዝኾነት፣ ነቲ ሰብ እውን ከየብሎ ከይበዝሖ ኢልና ቁሩብ ዝሕል ኢልና እቲ ሰብ ጎኒ ጎኒ ንክልቲአን ከማልእ ዝኽእል ዌልካም። ነቲ ዝኾነ ሰብ ግን ኣነስ ቁሩብ ከቢዳኒ ገለ ተይሉ ደሓን ቅድምታ ናይ ኣፋምቦ መግበራ እቲኣ ናይ ሕጂ ኣብ 6 ወርሒ ገለታት ኣይንበኣስን ኢና። እሳ ተርክበላ ትኽእል ኢኻ ኢና ንብሎ ነቲ ሰብ። ምኽንያቱ እታ ናይ ኣፋምቦ ፕሮጀክት ባይ ዘ ወይ ኩሉ ኤርትራዊ ጀርመን ዝቕመጥ ክሳተፋ እውን በዚ መገዲ ንሕና ኣነ ከም ውልቀ ሰብ ኣማን ዋላ እውን ከም ኣካል ናይቲ ደንበ ኣፍሪቃ ንኩሉ ሰብ በዚ ኣጋጣሚ እውን ይላወዎ ማለት እዩ። እሱ ኣብቲ ናሕና ሕብረተሰብ ምስ ዝኾነ ኤርትራዊ ድሕር ተዛሪብካ ብዛዕባ ሽግር ኩሉ ዘይሓምም የለን። እዚ ሽግር ዝስ ንሕናስ ኣብ ሳልሳይ ወለዶ ኢና ንኸይድ ዘለና። ከባቢ 70,000 ዝኾኑ ኤርትራውያን ኣብ ጀርመን እንዳተቐመጥናስ ንሕና ሓንቲ ንውንና ኣዳራሽ ዘይብልና ኢሉ ኩሉ ሰብ ሕሙም እዩ። እዚኣ ሽግር ምብጋስና ብዙሕ ሰብ ኣብቲ ድሕር ኣብ ዘረባ ተለዋዊጥካ ገለ ዕግበት እቲ ድሌት ኣብ ዓይኖም ኣብ ገጾም ኢኻ ትሪኦ። ሳልሳይ መድረኽ 2026 ክሳብ 2027 ዝኸይድ ኢልኩሞ ዘለኹም እንታይ ዝገብር እዩ? እዚ እቲ ዝለዓለ ደረጃ ዘብፅሕ ማለት ድዩ እቲ ዕላማኹም? እታ ፋይናላይዜሽን ምጭራሽ ማለት እዩ። ኣብዚኣስ ሚሽን ተወዲኡስ ገዛና ዓዲግና ነብለሉ 2027 ሲ ናህና ኣዳራሽ ተደንጎናስ 2027 እቲ ኣዳራሽ ንሕና ዓዲግና ዲና ንሰርሖ ዲና ዋላ ኣቢልና ነብለሉ ማለት እዩ። ኣረ። ቅድሚኡ ግን ናይ ግድን እቲ ተሳትፎ ናይ ህዝቢ ክብርታዕ ኣለዎ። ክትበፅሕዎ ሶሪ፣ ኣይሰማዕኩን። ክትበፅሕዎ ምዃንኩም ሲ ኣይሰማዕኩን። ኣይሰማዕካንን? ወን። ምናልባት እዚ ናይ ኦዲዮ ስታይል ሕጂ ክትሰምዓኒ ዘለኻ ብጻይ ኣማን? ጽቡቕ ኣላ፣ ሰማዕካ ኣላ። ሕራይ ቀጽል። ኦኬ፣ እታ ናይ 2026 27 እታ ሳልሰይቲ መደብ ማለት እያ መወዳእታ። እሳ ነቲ ሰብ ኣብዚ ዝመጽእ 2 ዓመት ብቕልጡፍ ኣሳቲፍና ኣብ ግብሪ ነውዕለላ ግዜ ስለ ዝኾነት፣ ኩላትና ዝዓበየ ዝነኣሰ፣ በዓል ኣብዚ 500 ውሑድ ኣይኮነን ንሓንቲ ብርኪ፣ ብዙሕ እውን ኣይኮነን እቲ ቁም ነገር ክትሪኦ ከለኻ። ኣብዚኣ ትውዕል ገንዘብ ግን ኣብ መንደቕ ተውፍሮ ገንዘብ ጠፊኡ ይጠፍእን እዩ ቀዳማይ ነገር። ካልኣይ ከዓ ካብቲ ገንዘብ ንላዕሊ ከዓኒ እቲ ካብኡ ንረኽቦ ረብሓታት ዝዓበየ ስለ ነገር ዝኾነ ብ500 ድሕርቲ ናይ ዕለታዊ ሽግርና ተፈቲሑ ናይ ኩላህና ዓቢ ዓወት ስለ ዝኾነ ኣብዚኣ ናይ 2027 መቸም ኩላህና ተሳቲፍና ዕውት ንክትበፅሕ ክንገብራ፣ እዚ እውን ንስኻ እውን ከተሰንየና ናይ ብሓቂ ኣብቲ ናይ ጎስጓስን ሓበሬታን እቲ ዝዓበየ ክስያት እንዲ ኣብዚ ክተሓባበረና ዋላ ብምኽሪ ዋላ ተዘየበልካና እውን ኣገዳሲ ስለ ዝኾነ በዚ ኣጋጣሚ ይለዋወበካ ማለት እዩ። ኣብ ጎንኹም ኣለኹ። ኣብ 2026 ካብተን ቀዳሞት ንገብራ መደብ ፎሎ ኣፕ ምሳኻትኩም ኣበይ በፂሓ፣ ኣብ ሳልሳይ መድረኽ ኣቲኹም ዶ ኢለ ክውከሰኩም እየ። ግን ንብዙሓት ኢንስፓየር ዝገብር ዘተባብዕ ሞዴል ኣብነታዊ ተበግሶ ኢኹም ጌርኩም ዘለኹም። ዓወትን ኣሳልጦን ምነልኩም። ንቐጽል በልዛ ፕረዘንቴሽንካ ተወዲኣ ድያ? ኦኬ፣ እዚኣ ሕጂ ተወዲኣ እንድያ። ኣብዚ ሕጂ እቲ ስትራክቸር እቲ ናይ ኣፍሪካ ሃውዚ፣ ኣብዚ ገንዘብ ዘውፍር ጥራሕ ኣይኮንናን ንሕና ንደሊ። ኣብዚ እውን ኣብቲ ፈለማይ ስታድዮም ብዙሕ ሰብ ብፍልጠቱን ብዓቕሙን ከበርክት ስለ ንደሊ በብዓይነቱ ኩሉ ሰብ ኣብዚ ዌልካም እዩ። ኣብዚ ኣነ ከበርክት እኽእል እየ ዝብል፣ ናይ ሕጊ ዝተምሃረ ብሕጊ፣ ናይ ኮምፒውተር ተምሃረ ብኮምፒውተር፣ ናይ ኢኮኖሚ ዝተምሃረ ብኢኮኖሚ፣ ናይ ኢድ ቴክኒካል ፋሲሊቲ ማናጅመንት ስለ ዘለና ፅባሕ ንግሆ እውን እቲ ገዛ ምስ ተትከል፣ ገዛ ጥራሕ ዘይኮንና ስራሕ እውን ስለ ንፈጥር ፅባሕ ንግሆን ዓቕሚ ምስ ዝህልወና እዚ ኩሉ ፖዚሽናት ኣብ ዘለዎም ከፊልና ነቲ ሰብ እውን ከነስርሖ ኢና ማለት እዩ። ሕጂ ኣብዚ ናይ ገንዘብ ወፍሪ ጥራሕ ዘይኮንና ንሓትት ዘለና፣ ዋላ እውን ናይ ዓቕሚ ሁማን ካፒታል ኣገዳሲ ስለ ዝኾነ ኣብዚ መኣዲ ንኩሎም ባይዘወይ ዌልካም ንብሎም ማለት እዩ። ኣብዚ ምሳና ንክሳተፉ ንዕድሞም። ግርም፣ ንኩሉ ዝሓቁፍ፣ ብሕልፊ ኣበርክቶ ናይ ሞያውያን ኣብ ኩሉ ዓውድታት እውን ዝጠልብ ስለ ዝኾነ እቲ ፃውዒት ከም ዝበልካዮ ናብ ኩሉ ክበፅሕ ተስፋ ንገብር። ቅድሚ ምምስጋን ናብታ ቀዳመይቲ እሞ ክምለስ፣ ኣብታ ቀዳመይቲ መልሰ እንተሃለ ብጻይ ኤልያስ? ሕራይ። ወይ ጽናሕ፣ ረኺበ ኣለኹ። ኦኬ፣ መልሰከ። ኦኬ። ደሓን፣ እታ ቀዳመይቲ ክሳይ እንድያ ሓሲበ ነይረ። ነዚ ኣብዚ ዝከታተሉና ዘለዉ ሰባት፣ ንብጻይ ኤልያስ ናቱ ቻናል ንዓና ዕድል ዝሃበና ብጣዕሚ ብልቢ እንዳመስገናዮ። ነዚ ቻናል ንኽዓቢ፣ ሓደ ሃናጺ ዝኾነ ኮንስትሮክቲቭ ኩላ ግዜ ብዚ ኣቲኹም ንኽትሰምዑ ምእንታን፣ ንኽዓቢ ምእንታን ሳብስክራይብ ንኽትገብሩ፣ ሼር፣ ላይክ ገለታት ንኽትገብሩ በዚ ኣጋጣሚ ከም ኣማን ከም ውልቀ ሰብን ከም ኣባል ናይ ደንበ ኣፍሪቃን እውን ብትሕትና ሓተኩም። ምኽንያቱ ካብዚ ኩላ ግዜ ሃናጺ ነገር፣ መሃሪ፣ ብዙሕ ምዕዶ፣ ብዙሕ ትምህርቲ ስለ ሒዝና ንወጽእ፣ ከምዚ ዓይነት ካብ እዞም ሃለው መለው ዝብሉ ዝውዕሉ ፈቐዶ ክስታያት ክትድሕኑ ኢኹም። ዋላ ንጥዕናኹም ጽቡቕ ስለ ዝኾነ ኣብዚ ንዕኡ ንኸተብልዎ እላወበኩም ማለት እየ። ኣብ መወዳእታ፣ ቅድሚ ምፍጻመይ እዛ ክስታይ፣ እዛ ነጥርያ ዘለና ንኹላትና ሓደ ቦታ፣ ሓደ ማእከል ኢና ክንፈጥር ተበጊስና ዘለና። ባህልናን በዓልናን ከቢርና ከይፈራሕና ከየበልና ነሕልፈሉ ስለ ዝኾነ ኣብዚ ንኽትሳተፉ ደጊመ ይጽውዕ። የቐንየለይ ጽን ኢልኩም ሰማዕኹምኒ። ዝኾነ ሓበሬታ ወይ ገለ ድሕር ደሊኹም ከዓኒ ኣብ ዌብሳይት ናህና ኣቲኹም ዲኹም ኣብ ፌስቡክ ዋላ ኣብ ትዊተር ኣብ ኩሉ ፕረዘንት ኢና። ቢሉ እውን ብኣካል ብቴሌፎን እውን ክትረኽቡና ትኽእሉ ኢኹም። ዋላ ብመገዲ ናይ ብጻይ ኤልያስ እውን ክትረኽቡና ትኽእሉ ኢኹም። ድሕር ዝኾነ ሸጊራትኩም እታ ስታፍ ንክትረኽብዋ እሞ ብልቢ የመስግን። ኣነ ኣብዚ ወዲአ ኣለኹ። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም መጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኣበይ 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 ኣለዉ ሕጂ ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ሕልፈት ህይወቶም ኣብ ኢድና እንድዩ ሒደት እዮም ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሱ እንታይ ይበሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሱ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሱ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ ንኹን ሓደ ሓደ ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም።